ሰላም ሎማ ዓንተኻ ብዙሓት ሰባት ተደጋጋሚ ሕቶ ዝመፅ እዩ እዚ ምሳይ ዘሎ ሰብ ወይ ምሳኻ ዘላ ሰብ ናርሲስት ማለት እዩ ንሂወትካ ከይበተነትካ ከላ ከመይ ጌርካ ቀልጢፍካ ኣለሊኻ ናርሲስት ምዃና ክትርሕቓ እንተ ፈሊጥካ ማለት እዩ ክትርሕቓ ቀልጢፍካ ኮንታክት ክትርሕቓ ኣለካ ወይ ክትርሕቆ የለኪ እዞም ሰባት እዚኦም ዘርእይዎ ባህርያት ክንህስስ ኢና ማለት እዩ ናርሲስት ብዛዕሚ ከምዚ ናይ ኣንነት ወይ ትዕቢታዊ ስትራቦርን ኢጎ ዝዋጥሩ ኮይኖም ካብ ግዜ ንእስነቶም ምስኦም ዝዓበየ ሕማቕ ባህር ኣለዎም እዞም ሰባት እዚኣቶም ቀሪቦም ኣይቀርቡኻን እዮም ርሒቖም ከዓ ኣይርሕቑኻን እዮም ከም ዝፈትዉኻ ኣይነግሩኻን እዮም ከም ዝፀልኡኻ እውን ኣይነግሩኻን እዮም ከም ዘፍቅሩኻ ኣይነግሩኻን እዮም ከም ዘየፍቅሩኻ እውን ኣይነግሩኻን እዮም ኣብቲ ከባቢኦም ስኢልካ ክትዝንቢ ከምዚ ኣብ ዙርዮም ክትህሉ ጥራሕዮም ደልዩኻ ኣብቲ ንስኻ ወሲንካ በቃ እዚኦ በቃ ይክውን ክሳብ ከምዚ ክፅመም ኣይክእል ነልካ ብዝወሰንካሉ ግዜ ከዓ እቲ ዝጥቀምሉ ማለት እዞም ምስኦም ናብኦም ዝቐርቡ ማኒፕሌት ወይ ከዓ ጋስሌት እንዳገበሩ እዮም ምስ ሰባት ሃርት ዝገብሩ እንዳጎዱ እዮም ዝነብሩ እቲ እሶም ጥቀምሉ ክፉእ ሓደገኛ ሜላ እንታይ እዩ they think they are smart ከምዚ በላሕቲ ወይ ጥበበኛታት ወይ ሙልክዓት ወይ ምሁራት ወይ በላሕቲ እዚ ገይረ እዮም ዝሓስቡ ነብሶም እዚ ኣንነት እዚ ናይ ትዕቢታዊ ነገር ንዓኣቶም ንካልኦት ምስቶም ከባቢኦም ዝቐርቡ ሰባት ከም ዝጎድኡ ኣይርድኦምን ንስኻ ወሲንካ ኣብቲ ክትርሕቆሎም ዝሓሰብካ ግዜ እንታይ ይገብሩ ኣዝዮም ፈቃራት ይኾኑ እንድሕሪት ይምለሱ የቕሬታ ብምባል ማለት እዩ ነቲ ናትካ ውሳነ ንምድንጋይ ይጥቀምሉ ሜላ ታክቲክ ኣሎ ንስኻ ክትከይድ ኣብ ዝውስንካሉ እዚ ሜላ እዚ ብምጥቃም ንስኻ ኦኬ እሞ ዝናተይ ጌጋ እዩ ማለት እዩ ብምባል ንስኻ ውሳኔኻ ትደናጎ ንስኻ ፍቅርካ ትገልፀሎም ከለኻ ንሳቶም የፍቅረካ ወይ ብምባል ወይ ከዓ ጓል ይኹን ወዲ ብዘይገድስ ኢድካ መሃብ ኮይኑ ይስምዖም ኣዝዮም ትዕቤተኛታት እዮም ንስኻ ምናልባት ውሳኔኦም ዘይነፀረሎም ከይከውን ወይ ስምዒት ዘይብሎም ከውን ኣይኮነን እሱ ይኮነን እዚኣ ሰብ እዚኣ ናርሲስት እያ ወይ እዚ ወዲ እዚ ናርሲስት እዩ ጭካን ኣለዎም ጨካናት እዮም ድጋፅ ዝበሃል የብሎም እዚኦም ነቲ ከባቢኦም ዘሎ ሰባት እንዳወደሰ እንዳተወደሱን ናኣዳ እንዳረኸቡ ካብ ከባቢኦም ክነብሩ ዝደልዩ ሰባት እዮም ዝደለይዎ ጥራሕ ክሳብ ዝረኸቡ ብዙሕ ሜላታት ይፈጥሩ ብኣሲ ክፍጠር ከሎ ከም ሰባት ዝኾነ ምግርጫው ክፍጠር ከሎ እቲ ጌጋ ናቶም ማኒፕሌት ምግባር ንዓኻ ዘረባ ብምጥዋይ እንዳጠዋወይ እንዳጠዋወይ ኣብ መጨረሽቱ ንስኻ ገበናዊ ኢኻ ትኸውን እቲ ካብኣቶም ዝወፅእ ቃል ኣብ መጨረሽቱ እንታይ ደጊረካ እሞ ዘይነትካ ጌጋ ይኮ ኣነ ኮል ሓንቲ ይበድልኩኻን በደል እንዲ ንገረኒ ይብልኻ እቲ ዘረባ ንፍርቂ ሰዓት ዝኣክል ምስ ከደ ንስኻ ይኮነ ብዛዓት በደል ክትነግሮም እንታይ ኢልካ እውን ክዝክሮ ይትኽእልኒ ኢኻ እቲ ትጥቀሙሉ ታክቲክ እንታይ ኣብ መጨረሽቱ እንታይ ትብል ሽዑ በቃ ብኻ ከይትዛርኩ ምናይቲ እቲ ጌጋ ትብል ዝኾነ ሕቶ በቃ ወሲንካ ክትነግረንለኪ ወይ ከዓ ክትነግረንለካ ብምባል ዝኾነ ገደባት ወይ ንፁር መልሲ ደለኻሉ ሕቶ ኣብ ተቕርበሎም ንፁር መልሲ ክመፀካ ኣይትፀበእ እታ መልሲ ያ ወይ ኖ ክንሳ ንሳቶም ግን ነቲ ዘረባ ብምጥዋይ ን25 10 ደቂቃ ዝኣክል ይመጥዎሞ ኣብ መጨረሽቱ ከዓ ተገምጢሎም ሕቶ ይሓትኻ ንምንታይ ኢኻ እቲ ሕቶ ልዒልካዮ ብምባል ነቲ ሕቶ ተገምጢሎም ይሓትኻ ንዓኻ ሽዑ ንስኻ እቲ ዘረባ ፀሊእኻ ወይ እቲ ኩራናቶም ፀሊእኻ ብሃኻ ይሓተትክዎም ስቕ ኢለን ብምባል ነቲ ነገራት ሸለል ክትብሎ ትጀምር እዞም ሰባት እዚኦም ከምዚኦም ናርሲስት ዓይነት ኣብ እምሮ ደቂ ሰባት ኣትዮም ብዙሕ ናይ እቲ ሰብ ፅቡቕ ነገር ማለት እዩ ዳውን እንዳገበሩ ነብሰ ምትሓት ክሳብ ዝገብር እዮም ዝገብርዎ ንክቕየሩ ኢልካ ኣይትፀበእ እዞም ሰባት እዚኦም ብሕክምናዊ መንገዲ ቴራፒ ገይሮም ክልወጡ ይኽእሉ ዶ ብምባል ብዙሕ ሰብ ተስፋ ምስኦም ይኸይድ እዩ ኣይቅየሩን እዮም ኣይትድገም ምናልባት ባዕሎም ፀገም ከም ዘለዎም ኣሚኖም እንተዘይከይዶም ንስኻ ብዝገበርካ ጌርካ ክትቅየሮም ኣይትኽእልን ኢኻ ምክንያቱ እሶም ዝሓስብዎ እንታይ ብሉፃት እዮም በላሕቲ ኢና ከም ዝብል ኣንነታዊ ነገር ስለ ዘለዎም ንኸባቢኦም እንዳበከሉ እዮም ዝነብሩ እዞም ሰባት እዚኦም ብካልኦት ምስ ካልኦት ሰባት ክቐርቡ ከለዉ ፅቡቕ ናይ ምቅርራ ወይ ከዓ ናይ ሶሻል ምስ ካልእ ሰብ ናይ ምሕዝና ዲ ወይ ካልእ ከባቢኦም ዘሎ ክቐርቡ ይኽእሉ እዮም ኣብ ዝምድና ግን ሓዳር ንናብራ ግን ክኾኑ ይክእሉ እዮም ፍፁም እንታይ ጀሚሮም ካ ክፋትሑ ጥራሕም ዝኽእሉ ስለዚ ከምዚኦም ዓይነት ሰባት ተዳ ከባቢኻ ሃልዩ ወይ ከምዚ ባህር ዘለዎ ሰብ ተዳ ሃልዩ ወይ እንተዳ ሃልያ ቀልጢፍካ ምስኣት ዘለካ ርክብ ኣቋርጥ እንተዘይኮይኑ ሂወትካ ክተባላሽ ኢኻ ንሙሉእ ዕድሜኻ ወላ ዝኾነ ይኹን ነገር ፈትን ግበር እዛ ሰብ እዚኣ ናይ ባዕላ ናይ ሓንጎል ፀገም ኣለዋ እቲ ናይ ሓንጎል ፀገም እዚ ሓደ ካብቲ ንባዕሉ ናይ ሓንጎል ፀገማት ምህላው ንሶም ክሳብ ዘይኣመኑሉ ክትፍውሶም ኣይትኽእልን ኢኻ ስለዚ ከምዚኦም ዓይነት ሰባት ሓደገኛታት ክትጥንቀቕሎም ይግባኣኩም ካልእ ተወሳኺ እንታይ እዩ ገይመር እዮም ከዓ በቃ ከምዚ ብልሒ ወይ ንፍዕነት መሲልዎም ንስኻ መሰጅ ፅሒፍካላ ኣለኻ ንኣብነት ብጓል ክረዳእካ ድሕሪ
6 ساعات 7 ساعات وي دحر 2 مع 3 معلتي بقى تدوللك بيزكو انيري كم زكاي مغنيت اكسكيوز بزح كلاتنا 24 ساعات لنا سريحنا نقات سباتنا 24 ساعات بيزو خون زخل سب جن يلن حاجه حدا غزي كو بيزو خون خري زخون سب جن ترغاغا من ترا خوينو زي جيمر جيمات او زلا سب زي امسخه قلطيف كاترا الله كم تعزلك كونتاكت نزمور خاطراك تمرص عليك زخبر خاخا تخبر that's real life حجي ብዙሕ ነገር ከምዚ ኣብቲ ናይ ምድዋልካ ክትሪኦ ምን ከለኻ ንሶም በቃ ከንዳ ኣትሊስት ምናልባት ባዕልኻ ደው ኢልካሎም ተደጋጋሚ ፀኒሕካ ክምለሱካ ዝኽእሉ ሓሲቦም በቃ ደልዮም ዝገብርዎ ማለት እዚ ንዓኣቶም ከም ሕፍረት ወይ ከዓ ኢድካ ምሃብ ኮይኑ እዩ ዝመስሉ ስምዖ እንታይ እዮም ዘዘክሩካ እዚኦም ከምዚ ቆልዓ ብህፃኑ ከሎ ተሃርሞሞ ስቕ ንኽብል ኢልካ ኢኻ ተሃርሞ እቲ ቆልዓ ተደጋጋሚ ይበኪ ተረጋጋሚ በኪ ኣመጠረሽ ተቆልዓ ድምፂ እንዳወሰኸ ኸይድ እንከሎ ኣመራት ስለዘይብላ ታዲኡ ንዓዝ ወደላ ከተቀባጥረሉ እያ ትጅምር ስቕ ተብሎ እዚኦም ሰባት እዚኦም ካ ልቃኾም ባህር ኣለዎም ትንክፍ እንድሕር ኣቢልካ እዮም ክዕርፉን ወይ ከዓ ክራድኡ ኻይልካ ሜላ እንዳምፀኻ ከለኻ ንሶም ግን ነቲ ሜላ ዘምፀኻዮ ንስኻ ዝኾነ ኣበር ገይሮም ወይ ዝኾነ ፀገማት ገይሮም ክትፈልጠሎም ኣይደልዮም ተገምጢሎም እኳ ደኣ ሸለል ዘይትብሎም መዝ እንታይ ፀገም ደሎ ወይ ኖርማል ኢኮ ጓል ተዳ ኮይና ነቲ ሰብኣይ እንታይ እያ ትብሎ ብስኡነቱ ትመፆ ማለት ሰብኣይ እንዲኻ ክትፃወረለካ ትብለካ ነቲ ናትካ ፐርሶናሊቲ ትፃረሮ እያ ሽዑ ንስኻ እዚ ታክቲክ እዩ ናይ ሓንጎል ሜላ እዩ ሽዑ ንስኻ ዋ እንታይ ኮይኑ እዚ ፀወርኮ ክሳብ ትብል ተሓስብ ትጅምር ማለት እዩ ስለዚ ከምዚኦም ዓይነት ጌይመር ዓይነት ሰባት ንባዕሎም እዚኦም ናርሲስት እዮም እታ ጓል ከምዚ ዓይነት ባህሪ ክህልዋ እንከሎ ቀልጢፍካ ዝድና ምሳኻ ክትርሓቅ ኣለካ ምክንያቱ ሂወትካ ክትብትነ እያ ምስ ግዜ ካልእ ተወሳኺ ክሳብ ብካልእ ረኻብ ሰናይ ንዓኹም ባባይ